ተመሊስናኩም ኣለና ናይ ሮፍናን ኣልቡም ሓድሽ ቪድዮ ከዓ ማለት እዩ፣ ሓድሽ ሙዚቃ ማለት እዩ። ደሴ ትበሃል እዚኣ ከዓ። ያ ሎማዓንቲ ክንርአና ከመይ ከም ምዃነት ወላ ሓንቲ ሰማዕኹዋን። ሶ ያ ንኸይድ ናብታ ቪድዮ። ቅድሚ ምጅማርና ግን ናትኩም ስፖርት ናትኩም ኣብቲ ኮመንት ፀሓፍኩሞ፣ ብፍላይ ሓደ ወዲ ማለት እዩ ገለ ዓይነት ገይሩ ከም ትራንስሌት ዓይነት ብእንግሊሽ ገይሩ ማለት እዩ ኩሉ ፅሒፎ። ኣነ ከዓ ፕሪቲ ማች ብጣዕሚ ተረዲእኒ እቲ ኩሉ ናይታ ደርፊ ማለት እዩ። ኣብ ቃል እያ መስለኒ ተዘይተጋገ። ኤን መብዛሕትኩም ነርኩም ከዓ ናቱ ናይ ትግርኛ ገለመለ ኣነ ንእሽተይ ሚስ ኣንደርስታንዲንግ ዝገበርክዎ ማለት እዩ። ኣነ እሱ ናይ ትግርኛስ ከም ናይ ኤርትራ ጥራሕ ዝገበርክዎ ኮይኑ ተሰሚዐኩም ይቕሬታ ሓትት ማለት እዩ። ብኸምኡ ኦፍ ኮርስ ትግርኛ ናይ ኩሉ እዩ። ሶ ያ ትግራዊ ኣዲ እዩ ትግራዋይ ገለ ኢልኩም ነርኩም and it's good to know። ኣነ ጥራሕ ኮምፕሊትሊ ኢትዮጵያዊ ኮይኑ ተሰሚዐኒ ነይሩ ማለት እዩ ንዓይ። ሶ ንዑ ክትፈልጦ እውን ንሮፍናን መን ከም ምዃኑ ኣበይ ከም ዝዓበየ ገለመለ ኣብ ኣዲስ ኣበባ ከም ዝዓበየ ግን ኣዲ ትግራወይቲ እያ ገለመለ፣ you know what I'm saying? Good to know, you know, it's ብጣዕሚ ገለ ዓይነት ክትፈልጦ ማለት እዩ። ብሰንክኹም እየ እዚ ኣነ ዝፈልጦ ዘለኹ። ናትኩም ኮመንት ከምኡ ደስ እዩ ዝብለኒ ብጣዕሚ። ገሊኹም ኣለኹም ፋኒ መን የስዕቐኒ እዩ ገለመለ። So yeah, thank you so much ማለት ብጣዕሚ appreciate ንስኹም ካብዚ ስጋ ሕጂ ዝረኣኹሞ ማለት እዩ። And ኮመንት ክትፅሕፉ ገለመለ ከምዚ ሲ yeah man, that's love, thank you so much። So yeah ሎማዓንቲ ሮፍናን ደሴ ኢለ ደሴ ትብል ማለት እዩ። ያ ንኸይድ ናብታ ቪድዮ። All right. Okay. Let's go. Dang. Ooh. Like ናይ UK drill, you know? ከምኡ ዓይነት ሙዚቃ እዩ። Okay. ብለን መተናል፣ ውድ ለብሰናል። Okay. አመት ደርሰናል፣ ወርቅ ለብሰናል። እስኪ በይ እስኪ ከፍቅርሽ ማስነኪኝ። አይናለሜ አንቺ ካለሽ ሁል ጊዜ ቀኑ በዓል ነው። ጠቡም ሰርጋም ክፉም ውጭ ዳር ነው። ያልጣፈጠኝ ኮሶሬቱ ማር ነው። ከአንቺ የሚለየኝ ኧረ ማን ነው? ማን ነው? ተራራዋን ባሰ አገሩም ደሴ አገሩም ቆቦ ውሃውም ከሚሴ ውሃውም ሐይቅ ነው ውሃውም ገራገር። እኔ ከተማ ሰው መሃል አገር ሸገር በሸገር ሸገር ምን አለ በሸገር ሀገር ስጠኝ ካልሽኝ። እቲ ቢት ስዊች ምስ ገበረ ሪኢኹሞ ዲኹም? Dang. ገራገር እኔ ከተማ ሰው መሃል አገር ሸገር በሸገር ሸገር ምን አለ በሸገር ሀገር ስጠኝ ካልሽኝ ዋ ብዬሽ እንዳልቀር ዋ ብሎኝ የቀረው ልጅ ብለሽ ብታሚኝ ሀገር ያውቃል አንቺም ደሴ ናት ስጂኝ ጀሌኮ ቀቢለጴኮ። Wait, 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 what? I think ናይ ሃገር እዩ ዝዛረብ ዘሎ። I think I assumed ኢትዮጵያ ማለት እዩ ብሓፂሩ። I think ይዛረብ ዘሎ ማለት እዩ። Okay. ንእሽተይ understandable. Okay. ግን ኣብዚ ዋ ብሎኝ የቀረው ልጅ ብለሽ ብታሚኝ ሀገር ያውቃል አንቺም ደሴ ናት ስጂኝ ጀሌኮ ቀቢለጴኮ ቱሜ አኔንኮ። Wait, wait. እዚ ኢትዮጵያ ኣይኮነን። ኦሮሞ? I think ኦሮሞ። Please ንገሩኒ፣ ኦሮሞ እዩ እዚ። Please. ኦሮሞ ከላይ ራፕ ክገብር ይኽእል እዩ። This guy. Bekta qallooko jaalalti kee damma dammeeko taatee yaadako taatee maarree tokkitti kanko qubeeko afaanko. Man, ኩሉ ራይም እዩ። ብፍላይ ተወሳይ። ዳኮ ቤክታ ቀሎኮ ጃለልቲኬ ደማ ደሜኮ ታቴ ያዳኮ ታቴ ማሬ ቶኪቲ ካንኮ ቁቤኮ ኣፋንኮ እስካገኝሽ ሳልልሽ ካንቺ መርደርሽ እንዳልስምሽ ወጋጅ ሳልክስሽ ጥሎሽን ሳልችልሽ ወርቅ እንደ ጃኖ ሳልደርብሽ እኔ ልሽ ህልምሽ አይደለም ወይ? ለምን ነው ምትይኝ? ቆይ ምትግደረደሪ መውደድሽ እንዲህ እርቦኝ ስሚኝ ቆይ የፍቅር ሀገር ደሴ አይደለም ወይ? ሹ ሻ ሽኩ። እንታይ የፍቅር ደሴ ገለመለ? I think እንታይ ማለት እዩ ደሴ? ንገሩኒ ፕሊዝ፣ ወይ ድሓር ትራንስሌት ገብረ። ግን ንእሽተይ እንድሕስኹም ተሂብኩም ንኣንፈት ማለት እዩ። ምትይኝ ቆይ ምትግደረደሪ መውደድሽ እንዲህ እርቦኝ ስሚኝ ቆይ የፍቅር ሀገር ደሴ አይደለም ወይ? ሹ ሻ ሽኩ ሻ ብለን መተናል ውድ ለብሰናል ሀያ አመት ደርሰናል አመት ወርቅ ለብሰናል ሀያ እስኪ በይ እስኪ ከፍቅርሽ ማስነኪኝ እስኪ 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 ናይናለሜ አንቺ ካለሽ ሁል ጊዜ ቀኑ። ይደርፍ። እቲ ቤስት ራፕ ኣይኮነን ዝገብር ዘሎ፣ ይደርፍ ከላይ ልክዕ ከም R&B ዓይነት ታይፕ ከምኡ ዓይነት። እሱ እቲ ክሬዚ ከምዚ ስዊች ገብሮ is like ከምዚ ኢዚ ሙሉእ ህይወቱ ዝገብሮ ነበረ እዩ። ብጣዕሚ ከቢድ እዩ ንኣርቲስት ሓቂ ሓይሽ ከምኡ ክገብር እዩ። ራፕ ራፕ ተኮይኑ ራፕ ጥራሕ ምሻሎ። እዚ ግን ስዊች ስዊች ዝገብር ዘሎ 10 ግዜ ማለት እቲ that's the crazy thing ብጣዕሚ እዩ። እስኪ በይ እስኪ ከፍቅርሽ ማስነኪኝ እስኪ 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 ናይናለሜ አንቺ ካለሽ ሁል ጊዜ ቀኑ በዓል ነው። ጠቡም ሰርጋም ክፉም ውጭ ዳር ነው። ያጣፈጠኝ ኮሶሬቱ ማር ነው። ካንቺ የሚለየኝ ኧረ ማን ነው? ማን ነው? ሎው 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 ዝቅ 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 ደሞ ከፍ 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 ብድግ ከፍ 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 ብድግ ከፍ ብድግ መልሽ መልሽ ወረድ ደሞ ሎው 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 ዝቅ ወረድ ሎው ሎው ደሞ ከፍ ወደ ላይ ከፍ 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 ብድግ ከፍ ብድግ ወደ ላይ የአገር ሰው ሸላይ ነው ይታያል ገና ደሴ ላይ ደስ አለኝ አገኘሁ መላ ውብ ዓለም ይላታል ለቤቷም ጥላ በይልኝ ዘና ደና ጥርሷም ይረቃል ጉራማይሌ ንቅስ ያንጸባርቃል እስኪ ሲደቃል ከአንገቷ ንቅለ። እዚ ኣብ ኖርማል ማኪና ኮፍ ኢልካ ትሸቡ ዘለካ ብማኪና ላይ 80 ኪሎ ሜትር ፐር ኣወር፣ 100 ኪሎ ሜትር ፐር ኣወር፣ በቃ ኣብ ዞን በቃ ኣቲኻ ኣለኻ። እዚኣ ነዚ ሙዚቃ ትሰምዓ ተኾንካ ኣብ ዞን ኣቲኻ ኣለኻ። That's the crazy man. ኖም ይሰርቃል ከተራራው ጠፍ ከቤተ መንግስት ቆሜ አይጠየፍ ባየው ከሚሴን በንጉስ ፈረስ ደሴ ላይ ከተፍ ሚካኤል ንጉስ አለች ሰርቃ ብታኝ ደንግጣ በስሙ ማለች የበሪኩም የተሳመች የመልኳ ሳያንሳት ማርዳዋን ባንገቷ ዋለች ምን ታየኛለህ አቦ በልሪኩም ግጠመኛ ዛትኩም ደሴ ገራገር አለም ባቲ አምባሰል ስጠኛው በጥጉን ላሊበላን ልሳለም መጣለው ገናና። ጥጉን ወሎ መጀን ሰላምሽ ይብዛ ይልሻ ሮፍናና። ወሎ መጀን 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 መጀን። እዚኣ ነይራ ማለት እዩ። I don't know man፣ መብዛሕትኡ ናይ ሃገር ዓይነት ታይፕ ብፍላይ እታ ቃል ማለት እዩ፣ ብፍላይ ብጣዕሚ ትርጉም ዘለዎ ቃል እያ man። Thank ነዚ ወዲ እዚ ካልኣይ ግዜ ትራንስሌት ገይሩ ብእንግሊሽ ከምዚ ገይሩ ዝሃበን ማለት እዩ። Thank you so much, appreciate man። ብጣዕሚ ይሕግዘኒ እዚ። So yeah፣ ብጣዕሚ ገለ ዓይነት ደሴ ከዓ I hope ትራንስሌት ገበሩለይ ደሴ እንታይ ማለት እዩ። ግን ያ ኣነ እውን ክሪኦ ባዕለይ ብዓቕመይ ማለት እዩ። ግን ዋው፣ ብጣዕሚ ኣግሬሲቭ ታይፕ ዝኾነ ማለት እዩ። ኣን ከምኡ ሰሚዐዮ ይፈልጥ ናቱ መብዛሕትኡ like ቫይብ ዓይነት ቺል ማለት እዩ። ብዙሕ ከምዚ ኣግሬሲቭ ዝኾነ ኣይኮነን። ግን ያ ሎማዓንቲ እዚኣ ነይራ። ኣይ ኩለኹም ኢንጆይ ገይርኩማ። እንደገና ሓድሽ ተኾንኩም ሳብስክራይብ ግበሩለይ ማለት እዩ ንሓወኹም and ንኻልእ ፊውቸር ከምዚታት ክትርእዩ እንተደሊኹም። See you next time. Bye.